Ethiopia to ask Eritrea to withdraw its soldiers from northern Ethiopia. At this point, we have two other challenges that go to the security piece. ኣብዚ ዝህሉ ተፃባእ ዝብልዎ ሓይሊ ብምድኻም ኣቢሎም ድላዮም ረብሓ ከረጋግፁ ናይ መጀመርያ ታርጌቶም ቀይሕ ባሕሪ፣ ቀይሕ ባሕሪ ጫፍ ዘሎ ከዓ ትግራዋይ እዩ፣ ክዳኸም ኣለዎ ከይኽልክለልና ዝብል ዝፀንሐ ታሪክ ኣለዎም። እታ ዋና ግን እንታይ እያ? ትግራይ ናይ ባሕሪ በሪ የድልያ ኢልና ኣለና። ስለዚ መግቢ ውሕስና የድልያ እዩ፣ ናይ ባሕሪ በሪ የድልያ እዩ። ክንህሉ እንተኮይንና ክህሉ ኣለዎ። ቀይሕ ደም ትግራይ ዘፍስስ ዘሎ ቀይሕ ባሕሪ እዩ። ትም ምስ ከበሉ እንዳ ኣይተምሰሉ፣ ማይ ከም ዝሓረማ ህበይ ጫቕ ጫቕ ኣይትበሉ። እና ክትጀሃሩ ጸሓይ ብኢድኩም ትኽውሉ፣ እና ክትማጻደቑ ገነተ መንግስተ ሰማይ ትዕድሉ። ህፃናት እናተመገብኩም ናብ ዝብኢ ካብ ትቕየሩ፣ ዕርፍ በሉ ብገዛኹም፣ እንተኽኢልኩም ቤትኩም ኣመሓድሩ። ምስ ገበታ ግዕዘይኩም ንኣስታት ፍርቂ ዘመን ኣብ ማእገርና ጼርናኩም። ንምድያብ ከቢድ እንተነይሩ፣ ንምውራድ ግን ጻሕ ኣቢልናኩም። ሓሶት እኳ ክንደየናይ ግን ብዛዕባ ኤርትራ ስለ ዘይምልከተኩም፣ ትም ሕትም ክትብሉ እንተዘይክኢልኩም፣ ካልእ ምጾታት ከም ዘሎ እንተተሰወጠኩም፣ ምስ ህፃን ኤርትራዊ ጀነራል ይሓድገኩም። በቃ ናትኩም ነገር፣ በታ ሰባር ኢድኩም ጠንቀምቀም ተዘይልኩም፣ ደጊም ንሓዋሩ ንዓጽዎ ኣለና ፋይል። ቀብሪ ጽላለ ሸውዓተ መዓሙቕ ኣብዳል ሃመት ጸላም በይንና ክንሕየብ ካብ ኣድማስ ክንሕረም ህላወ ጽኑት ዘርእዩ ንዕምሩ ዝርገም ወሊዳ ከም ዝሰኣነት ውላድ ኣልባ ዓረም ህልው ግን ዘይነብር ዛንታ ጥፉእ ጊልኦም ኣባና ክበጽሕ መጋቢኣዮም ዓጾም ሽዑ ኢና እምቢ ዝበልናዮም። ገበና ክንሓትት ነቶም ዝፈረዱ ጸልማት ተጋቦም ፍትሒ ዝሓረዱ መዓት ክዕዮምና ልምዓትና ዝወስዱልና ኣብያ ሓላል ህዝቢ ትልኽ እንተበልና መታን ከይንበርር ቆይጮም ኣኽነፍና ኣምላኽየይ ኮይኖም ሓጥእ ክሰሚና ኣበደን ንመልስና እምቢ ንሓንኳሊ ክዳድ ዘርኣልና ስናይና ዝደሊ እምም ኛዓውታና ህላዌና ንዘይደሊ ኢልና ማጊድና ንሱ ይገበና ገበን እንተኾይኑ ሽዕ ግዜ ክንደጋግሞ ኢና ኢልናዮም። ሽዑ ቤትና ክዓድጉልና ቤቶም ክዓርፉ ሰፈር ንህቢ ኣይትተናኽፉ መከራ ኣሕሊፉ ሕሶም ነጊፉ ኣይተዳፍእዎ ይኣክል ሕሉፉ ገለ ለባማት እውን ኢሎም ብቋንቋኦም ኣይሰምዑን ኮነ ኢሎም ደቂሶም። ንምንታይ እዩ ህዝቢ ትግራይ ናይ ወታደር ካምፕ ኮይኑ ዝቕመጥ ዘሎ? እንታይ ገይሩ እዩ? ሕሰቡ፣ ሶሉሽን ክፍጠሩ ኣለዎ ናይ ኤርትራ። ኤርትራ ኣሕዋትና እዮም። ባድመ ኣይኮነን ካልእ ሂብና ሰላም ንግበር፣ ዝበለፀ ክንረክብ ኢና። ስለዚ ናይ ኤርትራ ጉዳይ ተተፈቲሑ ህዝቢ ትግራይ ካብ ሽግር ክወፅእ እዩ። ንንህቢ ምንካ ኣይፈቱን ኣብታ ጉጅ ረበሻ ይፅየን ሓንሳብ ተነዲሩ ባጋ ይርስን ተለይላ ኣይዝሕልን ቻሜ እንተበለ ከም ዓለሙ መሰለይ እንተበለ ነዛሪሙ መዓዝ ዘይግብኦ ኮይኑ ፍትሒ ዓለም እንዳኣሉ ስኢኑ ምስ ሰብ ተቓሊሱ ክነብር ብሰላም ኣብ ቤቱ ክሰፍር ስለምንታይ ይኽልክሎ ይግብኦ እንድዩ ትመሰል ቆፉ እንተበለ ተዃዕበተ ብንዕ እንተዓርጎተ እንታይ ዝበደለይ ዘይነብሱ ዝኸኣለ። ዘይትጉነጽ እሞ ዘይትፍለጽ ዓረ ኣርዓዶም ሳየካ ምዑት በዓል ስረ ምዑት በዓል ስረ። ቆፉ እንዳጎጅኡ ፍረርሃት ጻሙ ሚስጥራዊት ስፍርኡ ኣብኣይ ውለድ ኣብኣይ መሰር ኣብኣይ ይሕጎስ ኣብኣይ ይብሰር ኣብኣይ ግምሰስ ኣብኣይ ይቕበር ተደለየ ጓዕጓዓያ እንተደለየ ምላእያ ስፍራ ኣልቦ የብጽሓያ ንሳ እኮ እጃም እያ። ኣንጊሁ ተፈረ ድራሩ ክመርር ሓግዙኒ ከይበለ ብጽፍሩ ክጽርትር ስለምንታይ ዘቕለውሎም ድቃስ ለይቲ ዝኣብዮም ፍቕሪ እንተፈልፈለ ኣብ ውሽጡ ስኒት ተፈጠረ ኣብ ዕድሩ ህርመት ልቡ ሓንቲ እንተኾነት መራግ ጸጉሩ ናይ ሓደ እንተመሰለት መን ኣሎ ዝተጎድአ እንትርፎ ዝቐንአ። ኩሉ መማረፂ ተጠቒምና ግን ካብ ሕጂ ንደሓር ዘለኣለም ኣብ ታሪኾም ዋጋ እንዳኸፈሉ ክነብሩ እዮም። ዋጋ እንዳኸፈሉ ክነብሩ እዮም ካብ ሕጂ ንደሓር። ስለምንታይ ዳ ዘዋጣጥዎ ዘይቆፍኦም ክጎብጡ ይኣክል ኢልናዮም ኣብ ደርጎም ይተኣደብ ይኣክል ዓጨልጭል ሓፃውንትኹም ይተኣደብ ይኣክል ዘመነ ምዕግርጋር። እንታይ ጅግንነትና ሓዚልና ክነርኢ ዘይንፍለጥ ኮይንና። ክንደይ ግዜ እንድዩ ጅግንነት ኣብ ውግእ እንድዩ ታሪክና ናይ ትግራይ። ከም ሓደሽቲ ተለማመድቲ ክንለማመድ ሕዚ ተኹሲ። ንሱ ራእይ ኣለዎ። ካብታ መጽለሊቱ ኣይተዳፍእዎ። እዚ ንህቢ ይንበር ግደፍዎ። ንምንታይ ኢኹም ንኹናት ትዳለዉ ዘለኹም? ኢልና ማማ ዚድና እምቢ ኢሎም ምስ ኣበዩና፣ ሽዑና ሳቮያ ወፊርና፣ ካብ ባርነት መስዋእቲ ሓሪና፣ ከመን እንተኾን ሽሕ ግዜ ክንደጋግሞ ኢና። ኣይሰምዑን እቶም ዶክተር ንባዕሎም ዓቢዶም፣ ኣኽንዲ ዝሕሾም መመሊሱ እንዳገረዶም፣ እንተ ካብ መመዮም ኣውፂቶም፣ እንተ ሕሙማት በዚሖሞም፣ እዞም ዶክተር ግና የለውን ምስ ውንኦም። ትብታ ናይታ ማይ ሓይሉ ቋሪጹ፣ ህይወት ናይ ጽምላሊዕ እኳ ተቐቢጹ፣ መቕረብ ኣዝማድ ኮ ትንፋስ ዝቖረጹ፣ እዞም ዶክተር ግና ኣላ ኢሎም የድምጹ። ድሕሪ ሞት ህይወት ዘይቀብጹ፣ ትንፋስ ንዘይብሉ ትንፋስ ከስርጹ፣ ክጽዕሩ ገሪሞም ምስ መልኣክ ኮማስ ክቃለሱ፣ ግን ኣይኮነሎምን፣ ተፋንያ ገዲፋቶም። ደሓን ኩን ኢላ ኩንትራታ ወዲኣ ኣብዚ ዓለም። ዶክተር ግን ኣይቆበጹን፣ ኢዶም ክህቡ ይመረጹን። ኢድ ምሃብ ሕፍረት ኮይኑ ኣይተዋሕጠሎምን። ኣባ ትመር ኣብ ደቡብ ከሎ ድምፂ ወኻርያ ኣንበሳ ኣይድሉን ኢኹ። ኣይሰምዕን እየ ዝብል እንተሎ ወፍቲ ኣሞራ ስጉ ይቕሎ ሓዮት መንደላ የጠንቅቕ ኣሎ። ቅልስ ገጢሞም ምስ ተፈጥሮ ሞት ባርያ ምዃኑ ረሲዖሞ ድሮ ሕጊግ ይብሉ ምስዛ ትንፋስ ኣልቦ። ኣብ ክንዲ መግነዝያ ነጸላ ዝወዱ መዓልቲ ገብረ ሓዘን ዘዋድዱ። ኣየ ዶክተር ክሳብ መዓስ እዮም ክዓብዱ? ምትኽኻእ እኮ እዩ ሓደ ይሓልፍ ካልእ ይመጽእ። ባዶ ቦታ ክንዲ ክህነት ዝሃጎፈ ክንመልእ። ለውጢ እዩ ብርትዒ ብሙጉት። ባህርያዊ ለውጢ ብሕጊ ስነ ህይወት እንታይ ደኣ ወሪድዎ እዚ ዶክተር? ንሬሳ ትንፋስ ክሰኩዕ ዝጽዕር፣ ጥዑያት ገዲፉ ንዝሞቱ፣ ሰብ ትንፋስ ገዲፉ ንዝዓረፉ ኣይተሰወጦን ደኣ እምበር። ወይን ጽንብላሊዕሲ እንሆ ትቕበር። ኣየ ጽንብላሊዕ ጉንዲ ከም ተእቱ፣ ዕምራ ምሉእ ሓዊ እያ ትፈቱ። ኣባሓጎይ ከም ዘዕለለኒ ካብ ቀደም ዘበነ ንእኒ መመሰሊ ኮይና ጸኒሓ ኣመላ ይብሉኒ። ትግራይ መቀበሪያ ናት የአድሃሪ ኃይል። ዕግርግር እዩ ዝብራ እንታይ ከም ዝኾነት ቆለኔ ሓዊ ኣለዋ ኣቡያ ስኽተት ኣና እውን ኣርኪበላ ኣብ መጋርያ ክትጥበስ ራይ እንዳበለት ኣብ መጋብያ ክትሕመስ ምስ ሓዊ ፍቕሩ እንድዕላ ናታ መንፈስ ወዳጀ ጽምብላሊዕ ግብራ ኣታታ ሕፍረታ ዘይሸፈነ ስንባይታ እምንቲ ክትመስለለይ ብወይታታ ውራይ ኣራሕሪሓ ውራይ እንዳማታ። በጋራ ሆነው ባደረጉት ኦፕሬሽን ያ ስራ እንዲሰራ ተደረገ። ዕድመ እዚ ነብራዛ ጽምብላሊዕ ካብ ሓዊ ወፂኣ እንተንተጉላዕልዕ ዓለም ከም ብሓድሽ ክትርረ ብርምር እታ መሬት ክትብለና ምኽኣለት ቁሩብ ከይሓፈረት። በጣም ፈጣን የሆነ እርምጃ ነው የተወሰደው። በኦልሞስት በ45 ደቂቃ ውስጥ እዙን በሙሉ ለመቆጣጠር የተቻለበት ነው፣ አንዳንድ ፖኬቶች ላይ ከቀሩት ውጪ። ኣይግድን ግን መጻርያ ኣብዚሓ ንባዕላ ጥሚቱ ዘይትድረር ተመዚዓ ናይ ዞባና ጎብለል ክትበሃል ነይራ ከምዚ ዝብኢ ሰጒሙ እግራ ናብ ዝመርዓ ኣይንርኣዮ ወድኻ ኣብ ቅርቅርታ ተሓኒኻ ንኻልእ ዝሓሰበቶ ተጠቢሳ ሾሊኻ። ኣየ ዶነይ እንታይ ደኣ ወሪድኪ? እቶም ዝመጽእ ቀደም ነጊርናክን ንባሕሪ ዞር ዳንጋ እንተሊክን ካብ እሳተ ነበልባል ወፂእክን ህይወት ተፈጢርክን ፀሓይ ኣብሪቕና ጽባሕ ንርእየክን ኢልናክን። ወይዘሮ ማለሊት ፕሮፌሽናል ተራሪስት ኣኺሉ ግዜ ምስንባት ቻው መሓዛይ ጉጅል መባልተይ ገሃነም እሳተ ንዓኺ ትንቢተይ እንተ ንሕና ዓለም ተሓዊና ብኣይሂ ትናወጽ ሕድሪ እንተወዓላ ምስ ገበታ ዓመት ሓሶት ኣይንታይናን ንሓቂ ንመርጽ ከምዚ ዘንጊ ሓቂ ትሪና ክንረግጽ ኮሚና ኤርትራውያን እመኑ ይትእመኑ ድቃስ ንዝኣብዮም ተፋናከኹ ኣብ ውሽጢ ናይ ዘሎ ምስጢር ኣይትድከሙ ኣይትድከሙ በለይ ኣይትድከሙ። ኣወን ንሓፋሽ ቤት ኣፍሮ ይስባል ካብ ማእከል ዓደይ። መንደላይ መርዚ ሒዙ ዘይምሕር ሒዙ መንደላይ መርዚ ሒዙ ዘይሰግር ትሒዙ እንተሎ ዘይሰብር ብጽፍዒት የስምዕ ይብል ኣሎ። ዝዓምበባ ጎን እሾኽ ቦቒላ ንሕልዋ ካብ ዓማጺ ኩሒላ ንመሰሎ ባዕለይ ክዋጋኣላ እንዳበለ ብሓንቲ ቃል ይዝምር ኣብቲ ዶባ ተጋዲሙ ይሓድር ከይወራ ስጋበኛ ዝዕንድር። መንደላይ መርዚ ሒዙ ዘይምሕር ሒዙ መንደላይ መርዚ ሒዙ ዘይሰግር ትሒዙ እንተሎ ዘይሰብር ብጽፍዒት የስምዕ ይብል ኣሎ። ዝዓምበባ ጎን እሾኽ ቦቒላ ንሕልዋ ካብ ዓማጺ ኩሒላ ንመሰሎ ባዕለይ ክዋጋኣላ እንዳበለ ብሓንቲ ቃል ይዝምር ኣብቲ ዶባ ተጋዲሙ ይሓድር ከይወራ። ጋበኛ ዝዕንድር።